ሰላም ቅዱሳን የብርሃንካ ብርሃን ንርኢ ኣለና መዝሙር 36:9 ኣቐድም ኣቢሉ ዘማራይ ዳዊት ኣብቲ ቦታ ድዛረቦ ዘረባ ኣሎ ድሕራ ዝተውዕልናሉ እግዚኣብሔር ኣምላኽ ምሕረትካ ክንደይ ዓብዩ እዩ ይብል እሞ ህዝብኻ ኣብ ኣኽናፍ ክዕቆብ ኣሎ ብል ርኢኹም ሓዝቢ ኣምላኽ ብዛዕባ ምሕረት ኣምላኽ ብዛዕባ ፍቕሪ ኣምላኽ ብዛዕባ ልውሃት ኣምላኽ እንድሕር ተነጊርዎ ዝስዕብ ነገር ኣብ ኣኽናፍ ይመፅእ ንምንታይ እዩ ሰብ ኣብ ገንዘቡ ኣብ ክእለቱ ኣብ ዓቕሙ ኣብ ሞይኡ ንምንታይ ይምርኮስ ንምንታይ ንኣምላኽ ከም ዝግባእ ዘይኣምኖ ንዝብል ኣብ ማሕበር ኣምላኽ ወይ ኣብ ዝኣትዎ ስፍራን ቦታን ክነግሩናን ከበስርናን ክሕቡራን ከረድኡናን ዝበልዎም ሰባት ምሕረት ኣምላኽ ኣይኮኑ ዝነግርዎ ድሓር ደጊሙ እንታይ ይብል ኣብ መብዛሕቲ ዘጋጥሞም ስለ ዝኾነ ብብርሃንካ ብርሃን ንርኢ ኣለና ርኢኹም እቲ ቃል ነቲ ሰብ ብርሃን ካል ኣምላኽ ንምሳሌ 6:4:19:5:19:30 ወንጌል ዮሃንስ 8:12 እውን ብርሃን ካል ኣምላኽ እሱ ኢየሱስ ክርስቶስ እዩ ብመጠን ድበርሃሉ በቲ ብርሃን ብኡ ቢልዩ ናይ ህወት ብርሃን ንርኢ ሎሚ ኣብ ኣገልግሎት ኣብ ጥዕና ኣብ ህወት ኣብ ኩሉ ሰርክል ናይ ህወት ብርሃን ክንርኢ ብርሃን ወል ፅቡቕ ነገር እዩ ክትርኢ ብብርሃን ኣቢልካ ከትሪኦ በዛ ዓይነ ስጋ ተሪኢካዮ ፀልማት ይድርአ ብናይ ሰባት ኣእምሮ ክትቃንዮ ተጀሚርካ ዝኸፍአ ደላሃመት እዩ ብናትኩም ኣእምሮ ታለንት መፃኢኹም ክትሪእዎ ተጀሚርኩም ሕሕማቕ ይረኣየኩም ብቓሉ ቢልኩም ክትርእዎ ተጀሚርኩም ያ እግዚኣብሔር ላይት ክረኣየኩም ብርሃን ክረኣየኩም ሓደሓደ ግዜ መፃኢና ክንሓስብ ከለና ካብ ኢኮኖሚና ገዚፉ ይረኣየና እዩ ሓደሓደ ግዜ ህሉ ኩነታት ንክሪኦ ከለና ንጥዕናና ሓሊፍዎ ኣሎ ሓደሓደ ግዜ ናይ ደቅና መፃኢ ክንርአ ከለና ዝብድሁና ነገራት ኣለዉ በቲ ብርሃን ክንሪኦ ከለና ግን ኣስተውዕልኩም ኣለኹም ቅዱሳ ናይ ቃሉ ብርሃና ብኡ ኣቢልና ክንሪኦ ከለና ኦ ፕሮይስ ጋድ ንሪኦ ብዙሕ ፅቡቅ ነገራት ክረኣየና እዩ ብዙሕ ፅቡቅ ነገር ብብርሃን እግዚኣብሔር ኢና ብርሃን ንርኢ ብብርሃን እግዚኣብሔር ብርሃን ንረኣየ ሎም ምሸት ብስም የሱስ ክርስቶስ ምርኣይ ፅቡቅ ይኹነልኩ ምርኣይ ብርሃን ይኹነልኩ ምርኣይ ሰናይ ይኹነልኩ ምርኣይ ዓወት ይኹነልኩ ብጎይታ ብኢየሱስ ክርስቶስ ዝተራእየኩም ናይ ህወት ኤርያ በይነ ኣንግል ብዘይገደስ ፀልማት ተራእየኩም ሰባት ፀሊሙ ድረኣየኩም ከቢድ ድረኣየኩም ዘሎ ናብቲ ቓል ንምፃእ ብዛዕባ እታ ጉዳይ ሓደ ካብ መፅሓፍ ቅዱስ ጥቕስ ውፅኢና ነኳ መሳዓዮ ኮፍ ንበል ክሳዕ መዓስ ንዝብል ሕቶ ክሳዕ ብዛዕባ እታ ጉዳይ ስእሊ ዝቕየር ማለት ፀላመ ፀልማት ይረአ ተሎ ብርሃን ብንዲሉ ክሳዕ ዝረኣየና ብርሃን ማለት ትስፉ መፃኢ ክሳዕ ድረኣየና እወይ ክሳዕ ንጭብጦ ኩሉ ሻ ንትቓል ደጊምና ክንሪኦ ይግባእ እዩ ብኢየሱስ ክርስቶስ ብብርሃንኩም ብብርሃን እግዚኣብሔርኩም ብርሃን ትርእዩ